سلام زخبركم أمل على متركبو إيرتراوان سمي يويل بهال أب هاجر كندا دما ينبر قوامنا سرات فتحن هلا وينانيو كنا تبرو دما إنا كوميشن قوام إيرترا أبشحن شعتم إتنتيس عن 4 قدم مجمار من داف قوام إيرترا بصحف نافذ بإيرترا زم حلالفو ملأخت نيرو كمز السعب دما ينبب ملأختي كوميشن قوام إيرترا حزب إيرترا لمون أب قدم عبي هاجراو عمام يركب علو نمجمر يجزي أب تاريخ هاجرنا بناس أو سانينان جزء عرنان مستاريخنان بحلنان سماع هاجراو وامن من دافن نمصدقن نبقى سالونا سلازي أبزن إيرتران حزبان زبكة نتذكرنا قالسن من تحرنتن فتحن مسلن ستتصورنا يوم مسواتن زوحس ديمقراطياو وامن مهنات نبقى سلو زلنا تاريخو ملاقبوزي أب هابتام تمكرنا تمركزنا نزعدل مصاي ولدتات دق إيرترا زوسن عب عمامن رزين حلافنتن زي بغبون مفتصام دلوات كنا خنركب نحتت علونا إيرتراوያን ቅድሚ ሎሚ ናይ ባዕልና ሃገራዊ قوام ኣይጸናሕናን ብባዕዳው قواماتن ሕግታትን ክንግዛእ ስለ ጸናሕና እዚ መሰረታዊ መሰል እዚ ብሓይሊ ተነፊጉና ኣይጸኒሑ ሽሕኳን ሓጺር ግዜ ኣብ እዋን ፌደሬሽን ብባዕዳውያን ሓይልታት ዝተገደደ ሓደ ዲሞክራሲያዊ ባእታት ዝነበረ قوام ኤርትራን ተነበረ ኣብ ርእሲ ብናጻ ድሌት ህዝቢ ኤርትራ ዘይመጸ መንባሩ ከይቅጽል ብሓይሊ ዝተቆጸ ከም ተመክሮ ኣይማዕበለን ስለዚ ድሕሪ ነዊሕ ተጋድሎ ሎሚ መሰልና ረኺብና ናይ ገዛእ ርእስና ሃገራዊ قوام ንምንዳፍ ንጅምር ኣሎና ምጅማር ከዓ ካብ ሃብታም ተመክሮ ሓርነታዊ ቃልስናን ተመክሮ ካልኦት ምስናትና ተመሳሳሊ ኩነታት ዘለዎም ሕብረተሰባትን ብምንቃል ካብ ዓወታትን ፍሽለታትን ክንምሃር ዘኽእለና ኣብ ዕድልን ብድሆን እዩ ቃልሲ ሓርነት ኤርትራ ብውሑዳት ሰባት ወይ ብፖለቲከኛታት ኣብ ጠረጴዛ ዘተ ኣይተሰላሰለን በንጻሩ ህዝቢ ኤርትራ ስለ ዝደገፎም ስለ ዝተጸምበረን እዩ ተዓዊቱ ናጽነት ኤርትራ ፍሬ ብዘይንቕነቕ ድሌትን ጽንዓትን ዝተደረኸ ሰፊሕ ተሳታፍነት ህዝቢ እዩ ምስጢር ዓወት ቃልሲ ህዝቢ ኤርትራ ከዓ ንሱ እዩ ሎሚ እምበኣር እዚ ታሪኽ እዚ ክቕጽል ኣለዎ እዚ ንምንዳፍ ንቀራርበሉ ዘለና ሃገራዊ قوام እንተደኣ መሰረትን ውሕስነትን ክህልዎ ኮይኑ እንተደኣ ወረቐት ኮይኑ ክተርፍ ዘይኮነስ ዓብ ሃገራዊ ትርጉም ክህልዎ ኮይኑ ብተመሳሳሊ መንገዲ ብሰፊሕ ተሳታፍነት ህዝቢ ዝህነጽ ክኸውን ኣለዎ ናጻ ኤርትራ ብህዝባ ካብ ታሕቲ ብዝነቅል قوام ደኣምበር ብላዕሊ ከም ምጽወታ ብዝዕደል قوام ክትመሓደር ምስ ታሪኻ ፈጺሙ ኣይቃዶን እዩ ኮሚሽን قوام ኤርትራ ከምቲ ዝቆመሉ ኣዋጅ ዘረጋግጾ ንበይኑ قوام ዝነድፍ ካብ ህዝቢ ተነጺሉ ዝሰርሕ ኣካል ኣይኮነን قوام ካብ ክውነት ሕብረተሰብና ዝነቅል ንባህግታትን ረብሓታትን ህዝብና ዘንጸባርቕ ኣብ ኤርትራ መሰልን ፍትሕን ራህዋን ምዕባለን ዘውሕስ ክኸውን ስለ ዘለዎ ብሰፊሕ ተሳታፍነት ህዝቢ ክንደፍን ክጸድቕን ኣለዎ ስለዚ ቀዳማይ ሓላፍነት ኮሚሽን قوام ኤርትራ ተሳታፍነት ህዝቢ ኣብ ምስራሕ قوام ምውዳብን ምትብባዕን እዩ قوام መሰለት ዜጋታቱ ዘኽብር ብሕጊ ዝግዛእ ዲሞክራሲያዊ መንግስትን ሕብረተሰብን ንምህናጽ ቁጠባዊ ማሕበራውን ባህላውን ምዕባለ ሃገርና ንምርጋጽ ዘገልግለና ኣገዳሲ መሳርሒ እዩ ከም መሳርሒ ኣድማዕ ንኸውን ከዓ ብቐዳምነት ንጭቡጥ ኩነታት ሕብረተሰብና ዘንጸባርቕ ኣብ ታሪኽናን ባህልናን ዝተሰረተ ከምኡ ከዓ ብህዝብና ዝተደገፈ ክኸውን ኣለዎ ብመሰረት ትጸድቕ قوام قواماዊ ስርዓት ክህነጽ ስለ ዘለዎ ምጽሓፍ قوام መጀመርያ ናይ ሓደ ነዊሕ ታሪኻዊ መስርሕ ጥራይ እዩ ኣብ ኤርትራ ነዚ መስርሕ እዚ ሎሚ ንጅምሮ ኣለና ኣጀማምራና ከዓ ንመጻኢ ጉዕዞ ምትካልን ምድልዳልን قواماዊ ስርዓት ኣብ ኤርትራ ስለ ዝጸልዎ ማዕሪኡ ኣገዳሲ ምዃኑ ክንዝንግዕ የብልናን ስለዚ ኣጀማምራና ዘተኣማምንን ርጉጽን ንኽኸውን ዓቃልን ኣርሒቑ ዝጥምትን ጻዕሪ ክሓተና እዩ ኮሚሽን قوام ኤርትራ ኣብ ህዝቢ ብዛዕባ قوامን قواماዊ ተመክሮታትን ሰፊሕ መረዳእታ ብምዝርጋሕ ህዝቢ ብዛዕባቲ ኣብ ኤርትራ ክትከል ዘለዎ قوامን قواماዊ ስርዓትን ብሓርነት ርእይቱ ከም ዘፍስስ ከረጋግጽን ካብኡ ብምብጋስ ድማ ምስ ታሪኽን ባህልን ደረጃ ምዕባለን ሕብረተሰብና ዘሳንን ድልፊ قوام ከቕርብ እዩ እዚ ሓላፍነት እዚ ረዚንን ኣብ ሓጺር ግዜ ዘይፍጸምን ምዃኑ ርዱ እዩ ኪንኡ ከዓ እቲ ዕላማ ንስለቲ ወግዒ قوام ምንዳፍን ምጽዳቕን ዘይኮነ ብሓቂ ኣብ ግብሪ ዝውዕል ምስ ህይወት ሕብረተሰብና ንዓበየን እናደንፍዕን ዝኸይድ قوام ከም ዓቢ ሃገራዊ ትካል ንምህናጽ ስለ ዝኾነ ተሳታፍነት ህዝቢ ብምንዳፍን ምጽዳቕን قوام ዝጅምር ደኣምበር ብኡ ዝውዳእ ከይከውን ካባ በጋግሳና ምጥንቃ
كدلينا إيو كوميشن قوام كأ شحكوات الأخو وصن مالت بألاينتو بهزباو تساتافنت قوام من داف انتخونه اتابي إرترا خنريون ندلي قواماو سرعات عبدالدول مسرت نخنص اجامو خقبر كمزلو وصل زرداء عب كتمان قد أرن بوب ميقو بزيها فلالاي صوتان محبراو بوتان سفيح تساتافنت كل كفلات حزبنا كون نخون معياي اتقدامين زخبرن حلافنت مخانو يجنزاب لوم أبي إرترا من دافنا حقاو مسرت مهناز هاجرن مرقاز معبالن زخون قوام اتزعبي هاجراو قدايو قوام كم اتزلعلن مسرتاون حقمتن منشن لعلواي موكسن كل حقتاتنا كخون سلازلوو بزي قوام اتهاجرنا ناي مهناز معبالن جميرنا يزلنا عمام بقبوك السلاسلن كعوتن هايك إلنيو سلازي من داف نحبر السبنا زسامة عن زقال قلن ديمقراسا وقوام أقدس النتو عبس لزخوني كل إرتراو كساتفو زقبوو هاجراوي مسرحيو كوميشن قوام تساتفنت حزب زرقاقز مدبات يحنصص አለው አብ ኩሉ መደባቱ ኩሉ ዜጋ ከበርከት ማዕጽኡ ክፉትዩ በአኼባታት ሰሚናራት መድረኻት ክትዕ ብጽሑፍን በቃልን በማዕከናት መራኸብ ብዙሃንን ካለ አገባባትን ኩሉ ኤርትራዊ አብ ሀገር ይሃሉ አብ ስደት ርኡይቱ ከፍስስ ክካታዕ ፍልልያት ነጽዋወረ ናብና ሀገርን ህዝብን ዝጠቀም ቁኑዕ መደምደምታ ምብጻሕ ዕላምኡ ሀገራው ዘተኸካይድ ይሕተታለው سلازي من داف قوام نملا حزب إرترا زساتف أقداسي ناي تمرتن زتن هاجراو تمكرون خون كل هاجراوي ببع مخبركت يقبع نزع لامازن معوات كا كوميشن قوام كل خابو زحتات مفتصام عقمو خيقطبه كصعر مخانو يرغاغص قوام ጉዳይ ህዝብ ኤርትራ እዩ بإرتراوያን نربح إرتران حزبان كندفن كصدقن كم زلو خا ኣብ ሕቶ ዝኣቱ ኣይኮነን ግና ሽሕኳ ዋም ካብ ሃገራዊ ኩነታትናን ተመክሮታትናን ተበጊስና ባዕልና ንፍጽሙ ዕማም እንተኾነ ካብ ኣህጉራዊ ተመክሮታት ዝጠቕመና ክንውከስን ክንወስድን ከም ዘድልየና ዝስሓት ወይ ዝጉስ ኣይኮነን ወጻእተኛታት ክኢላታትን ሰብ ተመክሮን ኣብቲ መስርሕ ብምኽርን ሓበሬታን ንኽትሓገዙና ክንሰርሕ ኢና መንግስታትን ዘይመንግስታውያን ማሕበራትን በብበይኑ መንገድታት ኣብ ምንዳፍ ቋምና ንኽትሓባበሩና እውን ንጽበዮ ጉዳይ እዩ ኣብ ምንዳፍ ቋም ካብ ተመክሮ ብዙሓት ሃገራት ዓለም ብፍላይ ከዓ ካብ ተመክሮ ኣፍሪቃ ካብ ኣወንቱን ኣሉታውን ብዙሕ ዝጠቕመና ምህሮ ከም እንረክብ ርግጸኛታት ኢና ኣብዚ ንጅምሮ ዘለና ዓበ ሃገራዊ ዕማም እዚ ኩሉ ኤርትራዊ በብዓቕሙ ክሳተፍና ዘኻኸርና ማሕበረሰብ ዓለም ኣብዚ ሓዳሽ ሃገርና ዲሞክራሲያዊ ቋም ንምትካል ንጽበየና ዘሎ ስራሕ ንምስላጥ ክትሓጋገዘና ንጽውዕ ኮሚሽን ቋም ኤርትራ ኣስመራ 17 ሚያዝያ 1994 እዚ ዝተነበየ ኮሚሽን ቋም ኤርትራ ቅድሚ ምጅማር ምንዳፍ ቋም ኤርትራ ናብ ህዝቢ ኤርትራ ዝጽሓፎ መልእኽቲ እዩ ስለዚ ኣብ ሃገርና ዘይቋማዊ ስርዓት ስለዘየድልየና እቲ ዘሎ ስርዓት ተኣልዩ ህዝባውን ቋማውን መንግስቲ ክንተክል ይግባአና